እዩ ነይሩ። ኣብ ጎረባብተይ ከምኡ እዩ ነይሩ። ትግራዋይ ነውሪ እዩ፣ ኣይበሃልን እዩ። ሕድሕድና ንጻወረላ ሃገር ክትህልወና ክትክእል ኣለዋ። መንግስቲ ሽወደን ኣሚንካ፣ ንህዝባዊ ግንባር ተኾኒንካ። ኣብዚ ሽዋን ኣብዚ ብትግራዋይ ክመውት ኣብዚ እንፕረ ብትግራዋይ ኣብዚ ይመውትን። ኣታ፣ ወይ ዓርከይ ኢለ፣ ወይ ዓርከይ ኢለ፣ ወይ ዓርከይ ኢለ፣ ወይ ዓርከይ፣ ወይ ዓርከይ፣ ወይ ዓርከይ። ኣብ ኤርትራ ባይደወይ ትፈርሕ ኢኻ ከማን። ትግራዋይ ገለ ኢልካ ኣይትዛረብን ኢኻ ባይደወይ ኣብ ኤርትራ። ደምቢያ ማለት ከባቢ ጎንደር እዩ። ኣዎ፣ እዚ ሓቂ እዩ። እዚ ጸርፊ ኮነን ሓቂ እዩ። ጸርፊ ይኮነን፣ ሓቂ ታሪኽ እዩ። ንስኻ ምኽንያቱ ብሕጂ ራእይ መጻኢ ኩሉ ነገር ዘለካስ ናይ ህወሓት መጋበርያ ክትኸውን። ንሕና ግን ታሪኽና ግን ኤርትራ መለስ ፈሲ ኮነን ፈሪምላ። ንእግዚኣብሔር ዘይተምልኽ መንግስቲ፣ ንእግዚኣብሔር ዘየምልኽ ንጉስ። እዚ እቲ ሓደ ጽቡቕ ናይ ህዝቢ ኤርትራ ነይርካ ዘለኹ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ሎማዓንቲ ድማ ከምቲ ልሙድ ሓዱሽ ቪድዮ ሒዘልኩም መፅየ ኣለኹ። ኣብዚ ናይ ሎማዓንቲ ቪድዮ ብዙሓት ዕላላትን ቁም ነገራትን ከምኡ እውን ወግዕታትን ሕክያታትን በቢሉ ድማ ማለት እዩ ሓደ ሓደ ንህይሶም ጉዳያት ክህልዉ እዮም። ዝገርም እዩ። ንኺድ እስከ። ሕጊ ዘለዋ ሃገር ክትህሉ ኣለዋ። ልዕልና ዜጋታት ተኽብር ሃገር ክትህልወና ኣለዋ። ሕድሕድና ንጻወረላ ሃገር ክትህልወና ክትክእል ኣለዋ። ኣብ ትሕቲ ዝኾነ ይኹን ኩነታት ከዓ ሕጊ ክመርሓና ክኽእል ኣለዎ ኢልና ንኣምን እንተኾይና እቲ ራእይ ማለት ንሱ እዩ። እዚ ኮይንካ ሕጊ ዘለዋ፣ እቲ ሓደ ነቲ ሓደ ዝጸውሮ፣ ዝከኣኣል፣ ቶለራንስ ባህሪ ዘለዎ ሃገር ክትህልወና ኣለዋ። እዚ ጽቡቕ ኣምቢሽን፣ ጽቡቕ ዝበሃል ጠመተ ወይ ከዓ ቪዥን እዩ፣ ኣነ ከም ዝምልከተኒ ማለት እዩ። እቲ ዋና ጉዳይ ግን ንባዕልኹም ከ ከምኡ ዲኹም እዩ? መን እዩ ኣብ ዓይኑ ዝኣተወ መንገፍ ተየውፅአ ናይ ካልኦት ሰባት መንገፋት ክርኢ ዝደሊ ወይ ከዓ ከውፅእ ዝደሊ ዝብል ጽቡቕ ኣበሃህላ እዩ። ኣብ ዓይንትና ዘሎ መንገፍ ክነውፅኦ ካብ ዓይንና ክነልግሶ ኣለና፣ ንቐደም ናይ ካልኦት ሰባት ነገር ክረኣየና። ዝገርም እዩ። ንኺድ እስከ። ዳውን ኢሳያስ ድብሉ ምስኦም ክግዕር ደሊኻ? ኪድ ተደሊኻ ምስኦም ኮይንካ ዳውን ዳውን በል። መንግስቲ ሽወደን ኣሚንካ፣ ንህዝባዊ ግንባር ተኾኒንካ፣ ሻዕብያ ሓጻር ከም ዘይምዃና ከርእዩኻ እዮም። ኣነ ተቃዋማይ ዓደይ ኣቱን እየ ዲኻ ክትብሎም ንስድራኻ? ማማኻ ወደይ ኤውሮጳ ኣትዩ ኣሎ ኢላ እናተሓጎሰትሲ፣ ኣይክረኽበክን እየ፣ መንግስቲ ክግልብጥ ተበጊሰ ኣለኹ፣ ናይ ወጻኢ ተጋዳላይ ተቐይረ እየ ክትብላ ደሊኻ? ምስዞም ዳውን ዳውን ኢሳያስ። ፉኣድ ኣልኣሚን ብጣዕሚ ጽብቕቲ ፊልም ምስ መረብ እስጢፋኖስ ዝሰርሕዋ ማለት እዩ። እዛ ከመይ ዲና ንሕና ገለ ትበሃል ነበረት። ዝኾነ በቃ ጽቡቕ መልእኽትታት ዘለዎ ማለት እዩ። ብዝኾነ ጽቡቕ እዩ። እዞም ስነ ጥበባውያን እዚኣቶም ኣብ ዝተፈላለዩ ዓውድታት ክትሪኦም ሰብ ማለት ኣብቲ ዝነበሮ ናይ ቀደም ቁልዕነቱ ንስነ ጥበብ ጥራሕ ገለገለ ብኦቢሉ መልእኽትታት ክገልጽ ይኽእል። ንምንታይ ድኻ ዳ ትመሃሮ? ዝኾነ ዝኾነ ነገር ክትገብረሉ እዩ ማለት እዩ። ሶርት ኦፍ ትራንዛክሽን ኣሎ እዮም ኣብቲ መዓልታዊ ህይወታትና። ንኸምኡ ከኣ እዮም በዚ መጺኦም ዘሎ ብሓድሽ ነገር። ከምዚ ክንፈርሖ የብልናን። ሰብ ናብዚ ተመጺኡ፣ ካብ ስነ ጥበባዊ እኮ ወጺኡ እኮ በቃ ገለ ትብል። ዝገርም እዩ። ንኺድ እስከ። ተወደብ፣ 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 ተወደብ። ጎበዝ ተሻሞ፣ ተሻሞ ወላ። እንግድዓ ንፍልሖ ኢላቶ ሄለን መለስ። እንግድዓ ንፍልሖ ታሪኽ ነባሪ። ታሪክኩም ከይትጽይቑ። ኣነ ክኸይድ እየ፣ ዋላ ሓንቲ ወሪድኒ። ኣነ 3 ወርሒ ጥራይ እምበር ካብኡ ክኸይድ እየ። ዓደይ ክኸይድ እየ። ብእውነት እመኑኒ፣ ኣብ ቅድሚ ኣምላኽ እግዚኣብሔር ክኸይድ እየ። ንዓይ ኣይረኽቡንን እዮም። ሓዊ ሓዊ ጨኑ ኣሕዋት ኣለዉኒ፣ ክኸይድ እየ ኣነ ንኤርትራ። ኣብኡ ኮይነ ዋላ ከቢዳ እንዳበላዕኹ ድየ፣ ኣብኡ ኮይነ ክስዋእ እየ። ኣብዚ ሽዋን ኣብዚ ብትግራዋይ ክመውት ኣብዚ እንፕረ ብትግራዋይ ኣብዚ ይመውትን ኣይመውትን። በቃ ኣይመውትን እየ ኣነ። ወፋንኩሉ። ስማርት ማን። ኣይትሙት። ብዝኾነ ሓደ ሓደ ሰባት እዚ ይሕዝኑኻ፣ መሊስካ ኸዓ የስሕቑኻ። በቃ ዝኾነ ዘረባ ትዛረብ ትኽእል ኢኻ። ካብዚ ዝመሃሮ ዘለኹ ኣነ ሓንቲ ነገር እዩ፣ ካብቲ ዘረባ ማለት እዩ። እቲ ዘረባ ኮነ ኢሉ እዩ ተዛሪቦ፣ ከምዚ በጋጣሚ ዋላ ሰኺሩ ዋላ ገለ ኢሉ ኢልና ክንገልጽ ንኽእል ኢና፣ ግን ጽቡቕ ገይሩ ይዛረቦ ዘሎ እንታይ ማለት እዩ? ንዘይትስወኣሉ ዝኾነ ይኹን ዕላማ ክትስዋእ የብልካን። እዚ ማለት እዩ ካብ ከተማ ዝወሰድክዎ ጽቡቕ ዘረባ እዩ። ዝገርም እዩ። ንኺድ እስከ። ክንዓቢ ከለና ንሕና ንህዝቢ ትግራይ፣ ጽልኢ ህዝቢ ትግራይ ተተነጊርኩም ንስኹም ኣብ ገዛኹም ኣይንፈልጥን። ንዓና ጽልኢ ህዝቢ ትግራይ ዝነገረና የለን። ንህዝቢ ትግራይ ጸሪፍናዮ ኣይንፈልጥ፣ ኣልዒልናዮ ኣይንፈልጥ። እንታይ ገይሩ ህዝቢ ትግራይ? እንታይ ኢና ውዒሉ? ኣይንፈልጦን ኢና ህዝቢ ትግራይ ንሕና። ካብ ሓንቲ ጽልኢ ህዝቢ ትግራይ ኣነ ሰሚዐ ኣይፈልጥን እየ። ኣብ ኤርትራ ባይደወይ ትፈርሕ ኢኻ ከማን። ትግራዋይ ገለ ኢልካ ኣይትዛረብን ኢኻ ባይደወይ ኣብ ኤርትራ። ካበይ እዩ ዝመጽእ ዘሎ እዚ ነገር እዩ ንዓይ ዘይተረድኣኒ። ትግራዋይ ኢልካ ስድራና ርእስኻ ኣርሙኻ እንድሕር ትግራዋይ ኢልካ ንሓደ ኣብ ገዛውትኻ ዘሎ ተጻሪፍካ። ንፈርሕ ኢና ከማን ኣይንዛረብን ኢና ማለት እንታይ ማለት እዩ? እንታይ ኮይንካ ትፈርሖ ንሓደ ትግራዋይ? እንታይ ዘፍርሕ ኣለዎ? ሕጂ ኣነስ ብዛዕባ ኤርትራዊ እዚ እኮ ኤርትራዊ እዩ፣ ከምዚ ከምዚ ኢሉ እዩ በቃ ገለ መፂኡ ዘሎ ወይ ከዓ ተፋለጦ ወይ ሰላም በሎ ወይ ከዓ እዚ ኤርትራዊ እዩ ተይልኒ እንታይ እሞ ዘፍርሕ የብለይ። ልዕሊ ከማይ ዝበለ ሰብ ከዓ ብዝተፈለየ ዓይኒ ዝጥምተሉ መንገዲ የብለይን። እቲ ትፈርሐሉ ዘለኻ ምኽንያት ኢነሰንስ ኣነ ከም ዝተረድአኒ እንተኮይኑ ሜሮን፣ እቲ ዘረባ እዚ ክትዛረቦ እንተለኻ ንፅቡቅ ኢልካ እኳ ተሓሰብካዮ፣ ግን ከዓ ንፈርሕ ኢና ከማን ምሽ ኢልካ እንታይ ስለ ዝኾነ ኣብኡ እቶም መራሕቲ እውን ስለ ዘለዎ ማለት ተዋና ሓቂኻ ዝተዛረብካዮ ሓቂ ግን ሓንቲ ነገር ዝነገረካ ኣብ ወለድና ከምኡ ዝበለ ነገር የብሎም፣ ኣይፈልጡን እዮም። ከምዚ ዓይነት ናይ ፅልኢ ስብከትን ፕሮፓጋንዳን ገለ ዝበሃል ነቶም ወለድና ዝተዋሃበ ዘረባ ኣይኮነን። ንቕፅል ኢና። ኣብ ገዛና ከምኡ ነይሩ፣ ኣብ ጎረባብተይ ከምኡ ነይሩ። ትግራዋይ ነውሪ ኣይበሃልን እዩ። ዋ ስድራና ግስፁና እዮም፣ ባህሊ ኣለና ንሕና። ከመይ ጌርካ ትግራዋይ ክትብል? ኮንኩሩኻ ዶ ኮይኖም ዓይንኻ? ነውሪ ኣይበሃልን እዩ ማለት ብሕቡእ ኣብ ገዛ ገዛ ሕሜታ ክህሉ ባህርያዊ ከም ኩሉ ዓለም። ካብዚ ወፂኻ ግን ኣብ ጎደና ወፂኻ ንሓደ ትግራዋይ ንሓደ ገለ እንዳበልካ ከም ድሌትካ ትፃረፈሉ ኣብ ኤርትራ ከምኡ ዝበሃል ስርዓት የለን። ሓሶት እዩ እዚ። ዝገርም እዩ። ንኺድ እስከ። ጂ ኣበይና ከኣቱ ኣብ ስእሊ ኣቲና ናህርኢ ናቱ ጉድ። እሺ። ወት እንታይ እንታይ? ዋ ዋ ዋ ዋ። ንዒ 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 ተገምጠሊ ንዒ። ኣታ ኣታ። ኣድቨርታይዝመንት ዲኻ ትሰርሕ ዘለኻ ዋላስ ተቃውሞ ኢኻ ትገልጽ ዘለኻ? ኣብዚ ሕጂ እንታይ ገይሩ ዝኒሄ ማለት እዩ? ሰብ ግን ሓቀይ በብሓደ ወሓደ ዝብል ደርፊ ነይራ። ኣንታ ሓደ ብኩሉ በብሓደ ገለ ዝብል ነበረ፣ በብሓደ ወሓደ ዝብል ነበረ። በብሓደ ዶ ይኸደና ኣሎ ክቡራትን ፍትዋትን ኣሕዋት? ኣነስ በብሓደ ዝሃድመና ዘሎ እዩ ዝመስለኒ። ይዓዊ ይበሉ እዩ። ኣቡነ ኣረጋዊ ኣቦይ። ንዓበልሽ ይቐፅል። ነታ ስልኪ ዝገብራ ዘሎ ርእይዋ። LG ክትከውን ኣለዋ። እዛ ከርብድ ነበረት ናይ ቀደም ስልኪ ገለ maybe ዘይትስበረሉ ዘላ ምኽንያት ስክሪና ኸ ክንደይ ይሕይሎ ደ? ፅንሑሞ ፅንሑሞ እምኒ ከምፅእ። እሺ። ዋይ። ፅበየካ እየ፣ ፅበየካ እየ። ረአይ ረአይ ረአይካ ረአይካ። ዋይ ዓርከይለ፣ ዋይ ዓርከይለ፣ ዋይ ዓርከይለ፣ ዋይ ዓርከይ፣ ዋይ ዓርከይ፣ ዋይ ዓርከይ፣ ዋይ ዓርከይለ፣ ዋይ ዋይ። ወይኔ፣ ኣነ እኮ ከቕምጦ መሲል ነይሩ እዚ እምነ ኣብ ልዕሊኣ ገለ ማለት እዩ። ዝገርም እዩ። ንኺድ እስከ። እቲ ጀጋኑ ዝሓለፍዎ ንዑ ክንመልስ ኢና ንሕና ንቃለስ ዘለና። ኣብዚ ብወረቐትናን ብገለናን ዲና ጠሊዕና ዘሎ ናይዞም ሕጂ ህግደፍ ስለ ዝኾኑ ንዓኹም ሕማቕ ግበርኹም ኣይግበርኹም ጉዳይና ኣይኮነን። ሕነቕዎም። ንዓና ንውልቅና ሕማቕ ገይሮምና ክንሓንቆም ንጓየ ኣለና። ናትኩም እንዶ ግበሩ። እንታይ ግበሩ ትብሉ እንዳለኹም ንዓና? ንሕና ግን ታሪኽና ግን ኤርትራ መለስ ፈቲ ይኮነን ፈሪምላ። ኣይፍርም እንተኢሉ እቲ ስልጣን 20 ገለን ዓመት ዝረኸቦ ኣይምረኸቦን ነይሩ። ኣብ ትሕቲ ሻዕብያ ሓዚሎም እዮም ኣእትዮሞ። ነቲ ቃልሲ፣ ነቲ ነፃነት፣ ነቲ ሪፈረንደም ከምታት ዝበሃል ነገራት እኮ ትጥሕስዎም ኣለኹ። ካብ ፕሮግራምስ ትወፁ፣ እቲ ዘረባስ ኣይርደአኩምን። እቲ ተፈረመ ነፃነት ናይ ኤርትራ እኮ ብቃልሲ ዝመፀ እዩ። ስኢሉ ፈሪሙ ዝሃቦም ጥራሕ ኣይኮነን። ክፍረም ዘለዎ ከዓ ናይ ግድን ተተቃሊስካሉ ሓደ መንገዲ ማለት እዩ። በቃ ተዋሂብካ ኣይኮነን፣ ተቃሊስካ ዝረኸብካዮ እዩ። ፍርመላ ብሓይሊ ገለ ይፈርሙልና ገለ ከምኡ ኢልኩም ተውግዑ ክሳብ ሎሚ። ከመይ እንታይ ኢሉ ይፍርመልካ ብሓይሊ እንተኮይኑ? ቅድሚኡ ዝነበሩ ዘይፍርሙልካ፣ ምሕሳው ዘይንገድፎ፣ ቅድሚኡ ዝነበሩስ ዘይፍርሙልካ እንድሕር ክፍርሙልካ ኮይኖም። ከምኡ ኣይኮነን። ሪኮግናይዝ ገይሩ ነቲ ቃልስኻሲ ትኽክለኛ ኢሉ ኣሚኑ ክኸውን ይኽእል። ሓደ ብሩህ ሴካ ማለት ደሓን ኦፕቲሚስት ንኹን ተተባሂልና፣ ኣይ ሽሞቶም ሲ ሽዑ ክልቲኦም ህግደፋውያን ህወሓታውያን ክልቲኦም ሲ ንሹመት ይጓየዩ ስለ ዝነበሩስ ተማቒሎም ክሕዝዎ እንደልዮም ከምኡ ኢልና እውን ክንሓስብ ንኽእል። ዋላ ሓንቲ ፀገም የብሉ። እሺ ንስኻ መንእሰይ። ዝኾነ ሕብረተሰብ ጓሉ፣ ኣዲኡ፣ ሓፍቱ ክስደድ እንድሕር ጀሚራ እንታይ እዩ ዝኸውን? ወዲቑ እዩ። ናይ መወዳእታ እዩ ወዲቑ። ምኽንያቱ ንስኻ ኣብ ስደት ኮይንካ ምስ ኤርትራዊ ዕሊልኪ፣ ምስ ኣምሓራይ ዕሊልኪ፣ ምስ ሓደ ካብ ሓደ ጻዕዳ ዶ ባንግላዴሽ ዶ ገለመለ፣ ኩሉ ሰብ ክወልደላ እዩ፣ ኩሉ ሰብ ክደፍራ እዩ፣ ኩሉ ሰብ ዋጋ ከኽፍላ እዩ። ነዚ ዝገበረና ከ መን እዩ? ስለዚ ቀዳምነት ቀዳምነት ህወሓትን ህግደፍን እዩ። ኣብዚ ክንሰማማዕ ንክእል ኣለና። እንተዘይኮይኑ ንስኻ ምኽንያቱ ብሕጂ ራእይ መጻኢ ኩሉ ነገር ዘለካስ ናይ ህወሓት መጋበርያ ክትኸውን ን30 ዓመት ሙሉእ ኩሉ ነገር ዋጋ ዘኽፈለካ። ብፍላይ ኣብ ክልታና ህዝብታት እኮ ሓደ ነገር ተሸኺሉ ክህሉ ይኽእል እዩ። ወይ ንሕና ምስ እቶም ጸዓዱ ዝኾነ ሓገዝ ኢሎም ዝሃቡና ምግቢ ንበልዖ ዝኾነ ርእስና ሓንቲ ግዜ ናብ ሓንቲ ምስ ረኣየት ትደንን ወይ ከዓ ዘይትደንን ከምዚኣ ዘይትብል ናብዚ ናብዚ ዘይትርኢ ዝኾነት ነገር ሲ ይልእኹልና ከይኮኑ ጠርጥር። ሓደ ሓሳብ ሲ ንምንታይ እዩ ኣብ ቀርኒ ኣፍሪካ ዝኾነ ሓሳብ ከምዚ ኢልካ እንድሕር ኣምፂኻዮ፣ እቲ ሓሳብ ንበይኑ ጥራሕ፣ እቲ ሓሳብ ብምሕሳብካ ጥራሕ ሲ ትንፀል ማለት እዩ። እቲ ሓሳብ እኮ እየ ዝብል ዘለኹ ማለት ገና ኣይተዛረብካዮን፣ ግን ኖ ኖ ከምኡ ክኸውን የብሉን ኢልካስ ንዑ ዝድግፍ ዋላ ተትዛረብ እሞ ብካሊእ መልክዑ ተትዛረቦ ዘይሰምዐካ እቲ ሰብ ንምንታይ ይመስለካ? ካብዚ ንየማን የለ ንፀጋም የለ፣ ኩሉ እቲ ህዝብና ኮፍ ኢሉ ኣብ ሓደ። እቲ ህዝብና ኮፍ ምባሉ ከዓ ኣይኮነን ዘሕዝነካ ማለት እዩ። እቶም ዝመርሑና ዘለዉ ከዓ ነቲ ህዝብና ኮፍ ምባሉ ሪኦም ኮፍ ዝበለ ናይ ገለመለ ዓመታት ሓሳቡ ንስቲል ክኸይድሉ ይጅምሩ ማለት እዩ። ኣብ ርእስናስ ፕሮሰስ ክገብርዎ ይጅምሩ። ዝገርም እዩ። ንኺድ እስከ። ዋላ ኣብ ከበሳ ኤርትራ ብፍላይ ኣብ ሰራየ ካብ ምድሪ ኣምሓራ ዝመፃና ኢና። ካብ ላስታ ማለት እዩ። ኣብ ሓማሴን ከዓ ብብዝሒ ድሒሮም ድመፁ ሌተስት ካብ ትግርኛ ድመፁ ኣብ ሓማሴን ዘለዉ እዮም። ካብ ደንቢያ ድመፁ። ደንቢያ ማለት ከባቢ ጎንደር እዩ። እዚ ሓቂ እዩ። እዚ ፀርፊ ኮነን ሓቂ እዩ። ፀርፊ ይኮነን ሓቂ ታሪክ እዩ። ካብቲኦም ሓማሴን መን እዮም ካብ ደንቢያ፣ መን እዮም ካብ ጎንደር፣ ከመይ ጌርካ ትፈላለዮም? መብዛሕትኦም ካብ ደንቢያ እዮም። ደንቢያ እዩ። እቲ ደንቢያ ከዓ ከባቢ ጎንደር ማለት እዩ እምበር ካብ ደንቢያ እዮም መፂኦም። ከመይ ገይሩ ካብ ጎንደር ንትግራይ ሰጊሮም ኣብ ኤርትራ ኣትዮም ከምዚ ተጋሩ ተሓዋዊሶም ዘለዉ ኣብ ኤርትራ the same ምሽ? ንትግራይ ኣይሰገሩን፣ ትግራይ ኣይሰገሩን። ትመፅእ ኢኻ ብምዕራብ ትግራይ መሬት ኣምሓራን መሬት ኤርትራን ኣብዚ ጋሽ ዝበሃል ቦታ፣ ጋሽ ዝበሃል ቦታ ምዕራብ ናይ ሰራየ እዚ ኩሉ ምስ ኣምሓራ ዘራኽብ እዩ፣ መስመር እዩ። መስመር እዩ። ካብ ጎንደር ጌርካ ብምዕራብ ትግራይ ጌርካ ብኦም ሓጀር ጌርካ ትኽ ኢልካ ኢኻ ንኤርትራ ትኣቱ ማለት እዩ። ሰብ ከምኡ እዩ። ብሓፂሩ ካብቲ ይምፃእ ካብቲ ይኺድ ሲ እቲ ክውለደሉ ዘለዎ መሬት መሪፁ ኣይኮነን ዝውለድ፣ ነቲ ዝኸዶ ዘሎ እውን መሪፁ ኣይኮነን ዝኸዶ። እቲ ዝኸዶ እኳ ንእሽተይ ይሓይሽ፣ መሪፁ ክኸዶ ይኽእል እዩ፣ ዋላ ብሽግር እውን ግን ክኸዶ ይኽእል እዩ። ሶ ሰብ ከምኡ እዩ። በቃ ዓድታት ከምኡ እየን ኢቮልቭ ዝገብራ፣ ከምኡ እዮም ዝምዕብሉ፣ ሰባት ከምኡ እዮም ዝውለዱ ዝዋለዱ፣ ከምኡ ኢላ ዓለም ፕላኔት መሊኣ እምበር ኣዳም ኣብ ዝተፈጠረሉ መሬት ኣይኮና ንሕና ንነብር። ሶ ሰብ ካብ ዝመፀ ይምፃእ ሕጂ ዘለዎ ኣብቲ ሕጂ ዘለዎ ናይ ሓባር ስምዒታትን ኩርዓታትን ኣብኡ ኣኽቢሩ እንተነይሩ ሳሰይት እኹል እዩ። ኣከለጉዛይ ሞር ምስ ትግራይ ምስቲ ቦርደር ዘሎ ምስኡ ይድራኸብ ዓሌታት። ምድረ ቡር ዝበሃል ብሓባር ምሕደራ ነይርዎም። ካብ ባፅዕ ስጋዕ መሬት ዓጋመ ስጋዕ ኣከለጉዛይ። ኣብቲ ታሪክ ንሱ ዋና ተዋሳእቲ ካብ ዝነበሩ እዮም። እቶም ዓጋመ ዝበሃል ዘሎ ሕጂ ኣውራጃ ዓጋመ ናይ ሰባጋዲስ መሪሕነት ተባሂሉ ዝፍለጥ ዝነበረን እቶም ብከባቢኦም ዝነበሩ ከዓ ኣከለጉዛይን ሰራየን ዝበሃሉ ዘለዉ ማለት እዩ። እቶም ሰራየ ዝበሃሉ ከዓ ብኡ ቀፂሎም ዘለዉ ንታሕቲ እቶም ታሕታይ ቡር ገለ ማለት እዩ። እዚኦም ኩሎም ተሓዋዊሶም ሲ ስልጣነ ዘምፅኡ ነቲ ስልጣነ ሕጂ ተፈጢሩ ዘሎ ማለት ብፅቡቅ ነቲ ሓባራዊ ኣብቲ ከባቢና ዘሎ ትሽዓተ ብሄራት በልዎ ናብ ኤርትራ ዘሎ፣ 20 ገለን በልዎ ናብ ኢትዮጵያ ክህልዋ እየን፣ መዓት 80 ገለን ዘሎ ግን እቲ ሓደ ሸነኽ ዝነበረ ህዝብታት ብሓደ ተኣሳሲሩሉ ዝነበረ ናይ ፍቅሪ ሰንሰለት ዘምፅአ ስልጣነ ካብኣቶም ዝበቆለ እዩ ነይሩ ማለት እዩ። ዝገርም እዩ። ንኺድ እስከ። ቀፅል። ዝበሃል ዘሎ ሕጂ ኣብዚ ኣከለጉዛይን ሰራየን ዘሎ ኣብኡ ተወልደ ዓብየ። ኣብ ዞባ ማእከል ከይደ ዞባ ማእከል ንዓይ ኣየሸጉኑን እዮም፣ ኣይቀትሉንን እዮም። ትግራዋይ ኣብ ዓዲ ኣምሓራ ከይዱ ዝቕተል ዝነበረ እዩ። ኣብቲ ሃገር ኣብ ኤርትራ ብለካ ኣለኹ፣ ዝኾነ ይኹን ኤርትራዊ ካብ ጫፍ ናብ ጫፍ ከይዱ ዝቐትሎ የለን። ከይዱስ ዝቐትሎ የለን። እምበሽ ከማን ጋሻ መፂና ኢሉ ዝቕበል ኤርትራዊ ክነግረካ። ኣነ ሰንዓፈ ከይደ ኣይቀትሉን እዮም። ናብ ኣስመራ መፅየ ዋላ ናብዚ ከባቢ ኣስመራ ዘሎ ነፋሲት ካርነሽም ከይደስ ኣይቀትሉን እዮም። ንዓይ ቶታሊ ኣይፍክሩለይን ከማን። እዚ እቲ ሓደ ፅቡቕ ናይ ህዝቢ ኤርትራ ዝነግረካ ዘለኹ። ፅቡቕ እዩ። እዚ ፅቡቕነት እዚ ከዓ ክዝረበሉ ዘለዎ እዩ። ንሕና ተቐበልቲ ጋሻ ኢና። ባህልና ጋሻ ምቕባል እዩ። ንሕና ካብ ወለድና ዝተምሃርናዮ፣ ወለድና ዝገብርዎ ዝነበሩ ነገር፣ ወለድና ነዚኣ እዮም ዝመስሉ ክንብል ተኮይና ከመይ ጌርና ኢና ክነርእዮ ዘለና ነቲ ሰብ? በቃ ንሕና ንባዕልትና ተቐበልቲ ጋሻ ምዃን ቀሊል እዩ። እቲ ምኽንያት እቲ ኣብነት ማለት እዩ። ወለድና ደለይቲ ሰላም እዮም ክትብል ተኮይንካ ንሳቶም ሰላማዊ ኮይኑ ዝመፀ ሰብ እግሩ ሓፂቦም ምሽ ይቕበልዎ። በቃ እግሩ ሓፂብካ ምቕባል። እዚኣታ ናቶም ነገር ካብዚኣ ትበልፅ ጥበብ የላን ኣብዚ መሬት። ዙር ውዒልካ ዙር ክትሓድራ ተኮይንካ እምበር ይብለካ ኣለኹ ኣነ ሓበሻ። ዝገርም እዩ። ንኺድ እስከ። ንእግዚኣብሔር ዘይተምልኽ መንግስቲ፣ ንእግዚኣብሔር ዘየምልኽ ንጉስ፣ ንእግዚኣብሔር ዘየምልኽ ዘይቅድም ዝኾነ ይኹን በዓል ስልጣን ብመጽሓፍ ቅዱስ ዓይኒ ክንሪኦ ከለና ክልተ ስሙ ኣሎ። ሓደ ዓሻ እዩ፣ ካልኣይ ሽሙ ደሞ ኣስከሬን ምዉት እዩ። ስለዚ ውሽጥኻ ባዶ ጌርካ ጽቡቕ ጃኬት ስለ ዝተኸደንካ፣ ጽቡቕ ሱፍ ምስ ካራባታ ስለ ዝተኸደንካ፣ ጽቡቕ ጫማ ስለ ዝተገበርካ፣ ብጽቡቕ መኪና ስለ ዝኸድካ ህዝቢ ክትመርሕ ኣይትኽእል፣ ኣየብቅዓካን እዩ። ትኽክል እዩ። ስለዚ ብዙሓት ካብ ኩሉ ንላዕሊ ጥበብ ሃበኒ ኢሉ ዝጸለየ ዝለመነ ሰሎሞን ኣሎ ይብሉና። ብታሪክ እዮም ዝነግሩና። ሰሎሞን ሲ ንሰባትስ ከመይ ገይሩ ከም ዘመሓድር ጥበብ እዩ ካብ ኣምላኹ ለሚኑ ተቐቢሉ። ካብዚ ወጻኢ ንምንታይ ኢና ንሕና ነቶም ንዓና ናትና ድሌታት ሰዊኦም ናይ ባዕሎም ድሌታት ዘቐድሙ ክንድግፍ ንግደድ? ወይ ኣነ ኣይድግፍን እየ። በቃ ዘይድግፈሉ ንምንታይ መሲልኩም? ኣነ እውን ድሌት ኣለኒ፣ ዝወልዶ፣ እቶም ዝወለዱኒ ኩሎም ነይርዎም ድሌት፣ ከምዚ ብተመሳሳሊ ስለ ዘይነብሮም ኣይኮነን። ግን ኮምፓቲብል እንዳገበርዎ እዮም ይጽዕሩ ነይሮም ማለት። በቃ ክገድፈሉ ነዚ እከለስ ይበሃል ነይሩ። ሎሚ ኸ ራት ሬስ እዩ፣ በቃ ሓሊፍካያ ኺድ፣ ዳዕሚስካያ ትሓልፍ ማለት እዩ። ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ ስለ ዝተኸታተልኩሞ ኣዝየ ኣዝየ ዘመስግን። ሓደሽቲ ኮይንኩም ከምዞም መሓዙትኩምን ኣሕዋትኩምን ማለት እዩ ሳብስክራይብ ምግባርኩም ኣይትረስዑን። ኮሜንታት ከዓ ጸሓፉ እየ ዝብለኩም። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።